ሰላም ሰላም፣ ሃመይ እኒአኹም? ዳሕና ዲኹም ተጋሩ ኣሕዋተይን ኤርትራውያን ኣሕዋተይን? ሃመይ እኒአኹም? በብለለኹሞ ሰላም ንዓኹም እናበልኩ፣ ቅድሚ ላብ ጉዳይ ምእታየይ እዚ ቻናል እዚ ሓደሽቲ ዝኾንኩም ላይክ፣ ሳብስክራይብ ላገበርኩም ቤተሰብ ኩኑ ክብለኩም ይፈቲ። ተኸድ፣ ተኸድ፣ ርገጸለይ፣ ርገጸለይ፣ ርገጽ። ሓንቲ ሓፍትና ድማ ጨናዊ ወዲ ይፈቱ እየ ትብለና። ኣነ ጨናዊ ወዲ እየ ዝፈቱ። ስቕ ኢሉ ዝጨኑ። እሞ ሓዳሩ ዝተፋትሐን እየ ከእቲ ትብለና ኣላ። እሱ ሓደ ክልተ ግዜ ሓዳር ፈቲኑ ኣንስቲ ምዃን ደኣ ኣበይኦ ክምርዖ የደሊ። ኑሮ ውድነት ስለ ዝሓየለና ከምዚ ኣቢልና ሰሪቕና በሊዕና ይብሉና። እሞ ኣብ መላእ ዓለም ትግነዩ ተጋሩ ኣሕዋተይን ኤርትራውያን ኣሕዋተይን፣ ለኣኹም ትኾን ቪድዮ ብጣዕሚ ደስ ትብልን ላብ ርእስኻ ትኣቲ ትውስታ ዘለዋ ቪድዮ እውን ክጋብዘኩም እየ። ክራማት ኣኺሉ መሬት ድብንብን ምስ በለ ሰማየ ሰማይ። እቶምን ካልኦቶምን እናረኣና ብሓደ ክንጸንሕ ኢና። ልዚ ቻናል እዚ ሓደሽቲ ዝኾንኩም ላይክ እና ሳብስክራይብ ላገበርኩም ቤተሰብ ኩኑ ክብለኩም ይፈቲ። ሓጸርቲ ቪድዮታት፣ ነዋሕቲ ቪድዮታት ኣለውና። ተሓጺሮም ምስኦም ክንሓጽር ኢና፣ ተነዊሖም ድማ ምስኦም ክንነውሕ ኢና። ንቐጽል ላብ ቪድዮና። ሓቂ ምዝራብ ክምልሰልኩም ኣይሓሰብኩን ነይረ፣ ግን ወላ ብታሕቲ ርኢናኪ ወላ ብላዕልስ፣ ብጣዕሚ ኢና ፈቲናኪ፣ ኣይጸላእናክን ዝበልኩምኒ ሰባት፣ እንታይ ዓይነት ወዲ ኢኺ ዝምችየኪ፣ እንታይ ዓይነት ኢኺ ትፈትዊ ንዝበልኩምኒ ማለት እዩ። በቃ ንብሓጺሩ የለን እምበር ከምኡ ዓይነት ወዲ፣ ኣነ ጨናዊ ወዲ እየ ዝፈቱ። ስቕ ኢሉ ዝጨኑ፣ ካብ ስራሕ መጺኡ ስርኡ በኪዑ ክሪኦ ከለኹ ደስ እዩ ዝብለኒ። ወላ ካልሱ ገለ ኣውጺኡ ኣብ ማእከል ናይ እግሩ ኣጻብዕቲ ምሽ ኣሎ፣ ብኢዱ ገይሩ ሕኽኽ ሕኽኽ ኣቢሉ ኣብ ማእከል እዘን ጭቃ ጭቃ ፓርት ኣውጺኡ ኣሽቲቱ ንዓይ ከሽትተኒ ከሎ ደስ እዩ ዝብለኒ። ኣቱም ኣሕዋት፣ ስምዑ። ወላ ኣብ ጭሕሙ ዝንቀሳቐሱ ንእሽተይ እንስሳት ጻዕዳ ነገራት ክርኢ ከለኹ ደስ እዩ ዝብለኒ። እዝኑ በተለይ ጎርጊሩ ዕረ ነገር ክጥዕማ ከለዋ ንዓይ ከጥዕመኒ ከሎ ደስ እዩ ዝብለኒ። ወላ መሓዙተይ ደስ እዩ ዝብለኒ። ከምዚ ድንገት ጉንብሕ ኢሉ ማለት እዩ ስርኡ፣ ፓንቱ ትሕት ኢሉ መዓኮሩ ጫፉ ዝረአ ወዲ ብጣዕሚ ደስ ዝብለኒ። ሰምዕዎ ኣለኹም። በተለይ ከዓ ኣብ ደረቱ ፍሪዝ፣ ፍሪዝ፣ ፍሪዝ ዘለዎ ጨጉሪ ብጣዕሚ ደስ ዝብለኒ። ግን ኣበይ ምክረክብ? ስኢሉ ከዓ ድንገት ከዓ ምስ ቤተሰበይ ተሰብሲበ እንዳለኹ ኣብ ማእኸል ጣጥ ኣቢሉ ዝጠርጥ ወይ ዝፈቱ፣ ከመይ ከም ዝፈቱ ክነግረኩም ኣይኽእልን። በቃ ስኢሉ፣ በቃ ክርኢ ከሎ በቃ ርስሓት ዝኾነ ሰብ። ወላ ብጨጉሪ ይኹን ብላ ሰውነቱ ዝንቀሳቐሱ እንስሳት ተሃልዮም፣ ደቀቕቲ እንስሳትም ኬፍ እዩ ዝበኒ በቃ። ተሃሊኹም በቃ ኮሜንት ጸሓፍለይ እንድሕር ተሃሊኹም ችግር የብሉን። ከምኡ ዓይነት ወዲ ተሊኻ ኣብ ኮሜንት ጸሓፈላ። ተጋነያ። ብውሽጢ ኣዋግዑ። ፍቕርኹም የስምረልኩም ክብል እየ ልፈቲ። እንተ ኣነ ግን የኾንኹይ ሸጊረ እያ እኒኹ። ናብ ካሊእ ቪድዮና እስቲ ንሕለፍ። ኣነ ሕጂ ነዘን ሓትነታተይ ዳስ ኣግፊሕና ቬሎ ጌርና ኢና ነመርዖኪ እየን ዝብላኒ። ኣነ ግን ኣይከውንን እዩ። ሓደ ክልተ ግዜ ሓዳር ፈቲኑ ኣንስቲ ምዃን ደኣ ኣበይኦ ክምርዖ የደሊ እየ ዝብለን። ዋይ! እምበኣር ክሳብ ሎሚ ተፈተነ እንት ንቡር። ስንግል እየ። ድንግል እየ ዲኺ ትብሊ? ኩሉ ንሱ እዩ። ካብቲ ከባቢኡስ ኣይረሓቕካን። ስንግል ተኾንካስ ድንግል ክትህሉ ግድን እዩ። ኣነ ግን ጥያቄ እኒኣትና ሓደ ሓደ ጓላት ማለት እዩ። ልምንታይ ኢኽን በዓል ሓዳሪ ልፈትሐ ወዲ ልሙቸየክን? እና ልንሰምዖ ተኣምር የብልና። ላብዚ ሓደ ቪድዮና እስቲ ንቐጽል። ኮፎርታ፣ ኮፎርታ። ዘምጸና ከይገበርናማ ከፍ ኣይንብልን። እሺ፣ ፓይሞ እዩ መምጺኹም። እምባ ክትኾንና መጸግዒ፣ ጎልጎል ክትኾንና መሳፍሒ፣ ካብ ጽምዶ ኢና መጺና፣ ካብ ጽምዶ። ጽምዶ፣ ጽምዶ ኢልካ። ጽምዶ፣ ጽምዶ፣ ኮፍ ነሞሉ፣ ኮፍ ነሞሉ። ርሑቕ ከይ መጺኦም። ዋዕዋዕ፣ ሕራይ ከበልኩም ናማ ከፍ ኣይንብልን። ሕራይ ኢልናኩም ማነበል። እቲ መርዓሲ ኣበይ እዩ ክኸውን? ኣንታ ሰብኣይ፣ ጥዕና እኒኤካ ድዩ? ወድኹምስ እንታይ እኒኤዎ? ብምንታይ ኢኻ ናበራ እዩ ዝበሃል? ኣንታ ወዱ እንታይ ከም ዝኒኤዎ ደኣ ፍሉጥ እንድዩ። ንብረት የለ ጠፊኡ። ኣብ ምንታይ እዩ ክኸውን? እዚ ማ ከየጨንቐኩም። እቲ መርዓ ኣብ ትግራይ ንገብሮ፣ እቲ ክርስትና ድማ ናብ ኣስመራ ንገብሮ። ጽቡቕ፣ ጽቡቕ። በሉ እሞ፣ እቲ ገዝሚ ቀዲምኩም ስለ ዝወሰድኩሞሲ፣ ገዝሚ ኣይነግዝምን። ሕራይ ጎተተይ፣ ተስማዕሚዕና ኣለና። መርሓባ፣ መርሓባ። ጸሚዶም፣ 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 ጸሚዶም። ክዳን ዶ ክዕድገልኪ ወይ መቆነኒ ክበኪ? ወይ፣ ተቆኒነ ምሽ ትርእየኒ ኣለኻ? ተቆኒና ዶ ትርእያ ኣለኻ? እሞ ሓላለይ፣ እንታይ ደ ክብለኪ ደልየ? መቸም ይፋለጥ ኢና። ኣሸንዳ ለቐሪባ፣ ካብ ጓላት ላዕሊ ንሕና ኢና ንጽበያ። እዚ ኣብታ ኣሸንዳ መዓልትስ ምሳይ እሞ ግዜ ተሕልፈ ምሳይ ትሓድሪ። ካብኡ ሓዳር ንገብር፣ ቆልዑ ንወልድ፣ ንዘምድ። እይ፣ ስጡሕ። ንሓድር ኣይበሃል፣ ተፋ። ስጡሕ እያ። ሰዲዑ ዶ ደብሪለይ? ጓል ነኽመሎኽ እያ። ከርእየኪ እየ ቆርጢጠ ተዘይቀቲለኪ። ሰብኣይ ስኢነላ፣ ዳዕዋ ክገብረላ፣ ዳዕዋ። ደሓን ዶ ውዒለን ማማ? ከመይ ዒልካ ዝወደይ? እንታይ ማለት እዩ ንጓልክን ኣደብ ዘይተትሕዛ? ዋይ፣ ሃይማኖትካ እዩ። ብሓይሊ ንዓና ትልእኸና፣ ንዓቢ ቆልዑ ዶ ኣይኮና ንሕና? ዋ፣ እዛ ጓለይ ግዳ ኣደብ ዘለዋ እያ፣ ሃይማኖትካ እዩ እስኻ። እንታይ ይብሉ መሲልክን ወለድና፣ ንሃመማ ቁስልኻ ኣይተርእዮ፣ ንቆልዓ ኸዓ ስንኻ ኣይተርእዮ ይብሉ መስለኒ ኣነ ከም ዝፈልጦ። ሕዚ ኣደብ ትሕዛ፣ እንታይ ማለት እዩ ንዓና ጫት ትልእኸና፣ ትባላሸላ። ዝኾን ጫት እዩ። ክነ ኣባራ፣ ኣባራ ብሱር ትባላሸላ። A few moments later. ሕጂ ገረም ገረም ሓቢርና ክንከርም ኣይትርኣየኒ ከምኡ ኢልኪ ስጥሕቲ። ማዕረ ዶ ኮይና ኣማራጭ የብልክን ኮይነክ ናናይ ምሳይ። እሺ እሞ ኣነ እዛ ቪድዮ እዚኣ ክዘናግዕን ከተስሕቕን ኢለ እየ ኣምፂኤያ። እምበይ ሃምዚ ግበርወን ኢለ የምፃእኽዋ። ኣነ ካብዛ ዝኒኣ ቪድዮ ነፃ እየ፣ ነፃ እየ። እሺ ላኻሊእ ቪድዮና ስንቐፅል። ንዓስኪ ትጋደል ኢኻ መፂኻ እኒኻ፣ እንታይ እኒካ ፀገም? ኣነ ዘውድቕ ሕማም ኣለኒ፣ ክጋደል ኣይክእል። ቼድ፣ ዘውድቕ ሕማም እኒካ ድዩ? ኣይ ወዲቅካ እንዳትኮስ። ወዲቅካ። ሕለፍ። ካሊእ ምኽንያታት የለን። ንስኻ ኸ? ኣነ ኢደይ ተሰይረ እየ። እስከ እንቀሳቕሶ። ንስኻ 50 ሜትሮ ቦምብ ትድብሪ። 50 ሜትሮ ደጓል። ካሊእ፣ ካሊእ ቀይር። ንስኻ ኸ? ኣነ ሕፈስ ኣለትኒ ይጋደል። ዋ፣ እስከ? ሕፈስ ሌላ ምኽንያታት ኣቲ ድያ? ዋ፣ እዚ ናይ ክልተ ሰብ ክሳድ እዩ ዝረኣየኒ ዘሎ እዚ። እዚ ዲሽካ ነሸክሞ ኢና፣ ድፋዕ እዩ እዚ። ሕለፍ ጉን። እምበኣርከስ ህዝቢ ዓድና፣ ሎማዓንቲ ውግእ የለን ተባሂሉ ከወስረኩም እየ መፂአ እኒአኹ። እዚኣ እንታይ እኒአካ? ሓደ ሕማቕ ስለ እንታይ ማለት እዩ? እዚ ኩሉ ኣራሲንኩም፣ ኣራሲንኩም፣ ውግእ የለን። እንታይ እንታ ትብሉ? ውግእ የለን ትብሉስ ከመይ ኢልኩም? ሰበይተይ እንታይ ሰሪሓ ክትብል እያ? ሰበይተይ ሲ ስርዓት ክትገብሩዋ? እንታይ ማለትኩም? ናይ ሰበይተይ ስራሕ እኮ ሞይቃ እኮ እያ ነይራ ሕጂ። እንታይ ማለትኩም? ሰበይትኻ እንታይ ድያ ትሰርሕ? ጠርናፊት። እሞ ጠርናፊት ተኾነት ኣነ፣ ኣንሕና ንዋግእ ኣለኻ። ንቐጽል እሺ፣ ላብ ካልእ ቪድዮና። ነርስ፣ እቶም ተሓከምቲ እስኪ ጸውዑለይ። እሺ። እሺ ተሓከምቲ፣ እዛ ገዛ እዚኣ ዝኸፈታ ንገዝኡ ክኸድ እዩ። መፍትሑ እዚኣ እኒዋ፣ ሓደ ሓዲኹም እንኩም ተሲኹም ክፈትዋ። ወረቀት እትዋ። እዚ ኣንታ ሕሽዎ ግዲ። እንታይ ይስሕበካ ኣሎ? መፍትሕ ምሳይ ኮይኒ። የሰጣቸው ለወግ ማዕረግ አበቃቸው። ለሙሽራው ለሙሽሪት አዲስ ዓለም አዲስ ሕይወት ጌታ ባርኮ የሰጣቸው ለወግ ማዕረግ አበቃቸው። ግን ነጋዴታት ሃምዚ ዓይነት ስርቂ ስለ ልመፀ ተጠንቀቑ እየ ክብለኩም። ዝኑሮ ውድነት እዚ ለየርእየና ነገር የብሉይ እና ተጠንቀቑ ነጋዴ እየ ክብለኩም ንፈቲ። ላብ ካልኣይ ቪድዮና እስቲ ንሕለፍ። ከምዚ ሓውና ማእገር ለለኩም ሰባት ተሊኹም ጨፍሩላ ሳዕስዑላ ክብለኩም ይፈቱ። ኣንሕና እዚ ማእገር ስለሌልና ክንሸግራ እሞ ላብ ካሊእ ቪድዮና እስቲ ንቐጽል። ቪድዮ እዚኣ ሃም ዘዘናግዐትኩም ዝኾነ ትውስታ ሃም ዝፈጠርኩም ተስፋ ይገብር ክብል ይፈቱ። እሺ እሞ ቤተሰብ፣ እዚ ቻናል እዚ ተተመቺኩም ላይክ፣ ሼር፣ ሳብስክራይብ ላገበርኩም ኣተባብዑና ክብለኩም ይፈቱ። ሎማዓንቲ ነበረኒ ፃኒሕት ኣብዚ ወዲአ እኒኹ። ካሊእ መዓልቲ ብካሊእ ዛዕባን ብካሊእ ቪድዮን እስካብ ንራኸብ ሰላም ፅንሑለይ።